ፍቱዋት ተኸታተልቲ መደብ ዋሪ፣ ሓደ ብጣዕሚ ድካታዕ ወዲ ኣሎ። በቃ ክትዕ ተጀሚሩ ድውድ ክብል እዩ ድውዕል እምበር ኣየዕርፍን እዩ። ንስኹም ከ ክትካትዑ ከለኹምሲ ናይቲ መካትዕታኹም ሓሳብ ትሰምዑ ዶ? እንታይ ክብል ከም ዝደለየ ትሰምዕዎ ምሽ? እዚ ወዲ ግን ከምኡ ይገብርኒ። ሰልችካ 10 ሻዕ እንዳንባሃቕካ ከለኻ ስቕ ኢሉ ቅጽል። ቱሩቱቱቱቱቱት። ብፍላይ ንቤት ትምህርቲ ክኸዱ ከለዉ ምስቶም መካይቱ ዝሰማምዕሉ ሓሳብ ኣምጺኡ ይፈልጥኒ። በቃ ኩሉ ግዜ ኣንጻር ሓሳባቶም ምካታዕ። ክትዑ ስምዒታዊ ስለ ዝኾነ ኣሰልችዎ ኣብሎም እሞ ካልእ ሓሳብ ኣምጺኦም ክዘርጉሉ ይፍትኑ። ድደሃል ድሞ መሲልኩም? ስጋብ ይኹነልካ ኢሎም ድገድፍዎ ስቕ ኢሉ እዩ ዝቕጽል። ሓደ ግዜ ሓሳብ ሓሰቡ። በቃ ሎማዓንቲ ጥዑም ዕላል ምእንታን እናዕለልና ንቤት ትምህርቲ ክንከይድ ሓደ ሰብ ካባና ከይካትዖ። ዋላ ደካትዕ ነጥቢ እንተምጺኡ በቃ እወ ሓቅኻ ከምኡ እንድዩ ምሽ እወ እናበልና ዕጹው ዕጹው ነብሎ። ሓደ ካባና ከይካታዕ ተባሂሎም ንገዝኡ ከይዶም ጸውዕዎ እሞ ሰላምታ ተዋሂቦም ከም ጥዑይ ንቤት ትምህርቶም ተበገሱ። ሽዑ እቲ ኣመለኛ ወዲ ዘረባ ክጅምረሎም ቁሩብ ድሕሪ ምሕሳብ ኣብ መንገዱ ወዲቓ ዝጸንሓቶ ባሊቃ ኣልዒሉ፣ "እዚኣ እኳ ኣብ ኤውሮጳ ከይዳ ወርቂ ምኾነት" በሎም። ወዮም ተማኺሮም ዝጸንሑ ኣዕሩኽ ስቕ በሉ። ሽዑ ንሓደ ካብኦም ብካልኦት ወጢጡ፣ "ኣንታ እዚ ባሊቃስ ኣብ ኤውሮጳ ወርቂ ምኾነ እኮ እየ ድብለካ ዘለኹ" በሎ። ሽዑ እቲ ዓርኩ፣ "እወ ምኾነ" በሎ። "ከመይ ጌርካ ከምኡ ትብል? ከመይ ጌር ባሊቃ ኾን፣ እዚ ባሊቃ ወርቂ ኾን?" በሎ። "እሞ ምሽ ባዕልኻ ወርቂ ኾን ኢልካኒ? እሞ ኣነ ስለ ወርቂ ኾን ስለ ዝበልኩኻስ ወርቂ ኾን ትብለኒ? ከመይ ጌራ እዛ ባሊቃ ወርቂ ትኸውን?" በሎ። "ዋ፣ ሕራይ ኣይኮነትን" በሎ እቲ ናጤባ ዝወረዶ ቆልዓ። "ዋ፣ እንታይ ኮይና ወርቂ ደይትኸውን?" ተገልቢጡ ሓተቶ። "ዋ፣ ኣታ ሓወይ፣ ተደልያ ወርቂ ትኹን፣ ተደልያ ባሊቃ ትኹን፣ ንዓይ ኣይትወንን እዩ" ኢልዎ ሓሪቑ። "እሞ ካብ መጀመርታ ክሓተካ ከለኹ ከምኡ ዘይትብል? እንታይ ሕጂ ዘረባ ትቕይር?" ኢሉ እናተኻትዐ ካብታ ዝፈርሕዋ ከይወጹ ጥዑም ዕላል ከየዕለሉ ንቤት ትምህርቶም ከዱ። ክትዕ ጽቡቕ እዩ። ብዙሕ ነገር ከም ንፈልጥ እዩ ዝገብረና። ግን ኣእምሮና ደፊንና ናተይ ጥራይ ስምዑኒ ብምባል ግን ብሰብ ክብረትና እዩ ዘጉድሎ። እህ ንበል፣ ነዋህልል። ኣጣሊልና ኸኣ ንዛረብ። ሽዑ ሰማዕትና ይሕጎሱ። ኣእምሮና ኸኣ ነስፍሕ።